ሰላምታና ይብጻሕኩም ክቡራት ተኸታተልትና። ንሎሚ እውን ኣብ ኩርናዕ ቁም ነገር ምስ ዋዛ ዝተፈላለዩ ትሕዝቶታት ኣስተኣናጊድና ኢና ምሳኹም ሓቢርና ዘለና። ምክትታልኩም ኣይፈለየና። ደቂ ሰብ ብዘይካ ኣብ ደጋዊ ኣቃውማ ኣካላትና ተዘይኮይኑ፣ ኣብ ካልእ እንውንኖ ደጋዊ ኮነ ውሽጣዊ ገጸ ባህርና ኣዚና ዝተፈላለና ኢና። ሓደ ሰብ ካብቲ ካልእ ብብዙሕ መለክዕታት ክፈላለ ይኽእል እዩ። ከም ኣብነት፣ መልክዕና፣ ኣተሓሳስባናን ካልእን ክጥቀስ ይከኣል። እዚ ዝተጠቕሰ ባህሪ ንሓፈሻዊ ፍልልይና ኣጉሊሑ ዘነጽር ረቋሒ እኳ ተኾነ፣ ካብዚ ብፍሉይ ክንልለየሉ እንኽእል ክሳብታ ናይ መወዳእታ ምንባር ዕምርና ከሳልየና ዝኽእል ፍሉይ ተውህቦ ከም ዘለና ግና ክዝንጋዕ የብሉን። ንሱ ኸኣ ተቐባልነት ባዕላዊ ዲስፕሊን እዩ። ተቐባልነት ባዕላዊ ዲስፕሊን ማዕረቶም ንደቂ ሰብ ክንፈላለ እንጥቀመሎም ብዙሓት ረቋሒታት ሓደ ኮይኑ፣ ደቂ ሰብ ኣብ ገዛእ ርእሶም ዘለዎም ኣመለኻኽታን ዲስፕሊናዊ ኣካይዳን ዘነጽር ኣምር ድማ እዩ። ደቂ ሰብ ብሰንኪ ኣብ ህይወት ዘጋጥምዎ ሃንደበታውያን ክስተታት፣ ካብ ንቡር ኩነተ ኣተሓሳስባ ኣልጊሶም ክሳብ ጨርቅኻ ናይ ምድርባይ ዘድሃበ ስምዒታት ዝደፋፍኡ ሓሳባት ክመላለስዎ ኣብ መስርሕ ምንባር ብተደጋጋሚ ዝረአ ዘሎ እዩ። ነዚ ኩነት እዚ ሃዲእካ ክትርድኦ እንተፈቲንካ ግና፣ ብመጠኑ መስመር ኣተሓሳስባኻ ዘንደልህጸሉ ምኽንያት ኣይክህሉን እዩ። ብቓላት ክትገልጾ ቀሊል መሲሉ ክረአ ይኽእል እዩ፣ ብተግባር እንክትልክዖ ግና ኣዝዩ ከቢድ እዩ። ኣብ ኲናት ዘይወዓለ በሊሕ ይብሉ ኣበዋት ክምስሉ። ዘይፈትነ ይፈትኖ ደኣ ከይትብሉና እምበር፣ ሓደ ሰብ ንባዕሉ ንኽገብራ ዓቐብ እትኾኖ ነገር፣ ንኻልኦት ሰባት ከም ዝባ ከም ትባ እናበለ ክመክር ክትሪኦ ትጸንሕ እሞ፣ እዚ ነገር እዚ ኣብ ነፍሱ ምስ ዝወርዶ ግና፣ እንታይ ዓይነት ስምዒታት ክእንግድ ከም ዝኽእል ኣብ ዕለታዊ ንጥፈታት ህይወትኩም ዘይተዓዘብኩም ኣይኮነን። ዝኾነ ኮይኑ፣ ተቐባልነት ባዕላዊ ዲስፕሊን ንኽህልወካ፣ ቅድም ቀዳድም ገዛእ ርእስኻ ናይ ምቕባልን ምኽባርን ድሌት ይሃልኻ። መን ምዃንካ ካብ ሰባት ዘይኮነስ ባዕልኻ ንገዛእ ርእስኻ ክትገልጻ ፈትን። በቲ ክትጠቕሶ ዝጸናሕካ ቃላት ከኣ ናይ ብሓቂ ድዩ ዋላ ዝተጋነነ ምስሊ ሒዘ ኣለኹ ኢልካ ከም እንደገና ቃላትካ ዳግመ ክለሳ ግበረሎም። ምኽንያቱ ሓደ ሓደ እዋን ንገዛእ ርእስና ብእንህቦ ኣገላልጻ ኣንነት ከስዕበልና ስለ ዝኽእል። ስለዚ እዚ ገዛእ ርእስኻ ናይ ምግላጽ ስምዒታት ናብ ካልእ ኣንፈት ክንሕዝ ዝድርኸና ክኸውን ከም ዘይብሉ ግንዛበ ከነሕድር ይግባእ። ማለት ብጌጋ ርድኢት ዘይተደለየ ምስሊ ሒዝካ ናብ ዘይተደለየ ሓሸውየ ንዘይምእታው እዩ። ኣብ ህይወት ደቂ ሰብ መስትያትና ምዃኖም ክንዝንግዕ የብልናን። እቲ ምንታይሲ ኣብ ገለገለ ኣጋጣሚታት ሰባት ብዘቕርቡልና ርእይቶታት እውን እንተኾነ ገዛእ ርእስና ኣብ ምምእዛን ቀሊል ዘይኮነ ተራ ክህልዎ ስለ ዝኽእል። ብዝኾነ መለክዒ ንገዛእ ርእስኻ ምቕባል ምስ ዝኸብደካ፣ ንጸገማት ምንባር ከከም ኣመጻጽኦም ተቐቢልካ መፍትሒ ከተናዲ ከም ዘለካ እተዘኻኽር ግዝያዊ ስፍራ ምዃና ክትርዳእ ኣለካ። ስለምንታይ እዩ ግን ገዛእ ርእስኻ ምቕባል ኣገዳሲ ዝኾነ? ኣገዳስነት ናይ ዝተጠቒሱ ዘሎ ኣርእስቲ ምስ ክብደት ሰብነትና ንምጉዳል እንገብሮ ኣካላዊ ምንቅስቓስ ተመሳሲሉ ክግለጽ ጸኒሑ ኣሎ። እንተ ደኣ ክብደትካ ንምቕናስ ዝገበርካዮ ጻዕርታት ዕዉት ክኸውን ክኢሉ፣ ዝሓለፈ ቅርጺ ሰውነትካ ኣብ ከመይ ደረጃ ከም ዝነበረ ንምግምጋም ንድሕሪት ምምላስ ከድልየካ ከም ዝኽእል ዘክር። ብተወሳኺ፣ ህሉው ኣቃውማ ኣካላትካ ኣብ ከመይ ኩነታት ኣሎ እውን ኣስተብህሎ ከም ዘድሊ ኣይትዘንግዕ። ክብደት ሰብነትካ ንኽተጉድሎ ዝደረኸካ ምኽንያት፣ ምናልባት ካብቲ ዝነበርካዮ ኣካላዊ ኣቃውማ ዝተመሓየሸን ዝበለጸን ቅርጺ ሰብነት ንምውናን ዝዓለመ ምዃኑ ኩሉ ዘይዝንግዖ ሓቂ እዩ። እንተኾነ ግና፣ ኣቐዲምካ ኣብ ደሓን ኩነታት ከም ዝነበርካ ገምጊምካ እንተ ትነብር፣ ክብደት ኣካላትካ ዘጉድል ኣካላዊ ምንቅስቓስ ኣይመድለየካን ነይሩ። ኮይኑ ግን፣ ኣገዳስነቱ ጎሊሑ ስለ ዝተራእየካ፣ ነዚ መደብ እዚ ከተተግብሮ መሪጽካ። ገዛእ ርእስኻ ምቕባል ድማ ኣገዳስነቱ ካብ ዝተጠቕሰ ዝፍለ ኣይኮነን። ብተመሳሳሊ፣ ገዛእ ርእስኻ ከም ዘላታ ክትቅበላ ተዘይክኢልካ፣ ኣብ ጉዕዞ መጻኢ መደባት ህይወትካ ከተመሓይሽ፣ ኣፍራይነትካ ከተዕቢ ኮነ ለውጢ ከተምጽእ ዘሎ ተኽእሎ ኣዝዩ ጸቢብ ምዃኑ ኣስተብህል። ኣብ ዝህሉ እዋን ኣብ ዝተወሰነ ጽፍሒ ደው ኢልካ መርገጺኻን ኣረዳድኣኻን ከተመሓይሽ እንተዘይክኢልካ፣ ኣብ ምቕባል ገዛእ ርእስኻ ዕዉት ክትከውን ምፍታን ዕሽነት እዩ። ስለዚ፣ ንገዛእ ርእስኻ ይኹን ንነገራት ከም ዘለዎም ናይ ምቕባል ዓቕሚ ከተማዕብል ጽዓር። ብገዛእ ርእስኻ ኣይትጠራጠር፣ መን ምዃንካ ክትቅየረካ ኣይትኽእልን እያ። ሰባት እንታይ ይሓስቡን ይብሉን ኣይትገደሰሎም። በቲ ብገዛእ ርእስኻ ከተሰላስሎ ዝሓሰብካዮ መደባት ጥራይ ተጓዓዝ። ብሪትኒ ስፒርስ። ንገዛእ ርእስኻ ክብሪ ምሃብ ተመሃር። እዚ ማለት ሓጎስ ንኸይህልወካ ንዝዕንቅፉ ነገራት ምቅላስ እዩ። ኣይን ራንድ። ዛንታ ስእሊ። እዛ እንዕዘባ ዘለና ስእሊ ኣብ ከተማ ኒውዮርክ ተቖጻጸርቲ ፖሊስ ትራፊክ ንሓንቲ ደቃ ብኽሳዶም ኣንጠልጢላ ካብ ናብ ተጓዕዝ ዝነበረት ድሙ ሃንደበት ብማእከል እቲ ጽዑቕ ናይ ተሽከርከርቲ ምትሕልላፍ ዝረኣየሉ ጽርግያ ክትሓልፍ ስለ ዝተዓዘብዋ፣ ነተን ብፍጥነት ዕለታዊ ንጥፈታት ደቂ ሰብ ንምስላጥ ኣብ ንጡፍ ምንቅስቓስ ዝነበራ ተሽከርከርቲ ደው ኣቢሎም ቀዳምነት እናሃብዋ ኣብ 1925 ዝተወስደት ስእሊ እያ። እዛ ስእሊ ኣብ እዋና ሓንቲ ካብተን ንብዙሓት ሰባት ዘገረመት ኣደናቒትን ተንካፊትን ስእልታት ክትከውን ክኢላ ምንባራ ይጥቀስ። ንፍሽኽታ። ኣብ ወተሃደራዊ ታዕሊም እዩ። ሓደ መራሕ ጋንታ ብዓውታ "ስጉምቲ ኣመልክት ብቁጽሪ 1" ኢሉ ምስ ኣዘዘ፣ ኩሉ እቲ ሰልፈኛ ጸጋመይቲ እግሩ ብ90 ዲግሪ ሓፍ ኣበለ። ሓደ ካብቶም ተዓለምቲ ግና ተጋግዩ የማነይቲ እግሩ ኣልዓለ። ብድሕሪ እዚ እቲ መራሕ ጋንታ መስመሮምን ስምረት ተዓለምትን ንምርግጋጽ ብጎኖም ቀው ኢሉ ጠመተ። እተን ሓፍ ዝበላ ጸጋሞት ኣእጋር ምስታ ንበይና ዝተላዕለት የማነይቲ እግሪ ስለ ዝተደናገረ ድማ ኣብ ስምዒት ጥሒሉ፣ "መን ኢኻ እታ ክልተ እግርኻ ሓፍ ኣቢልካዮ ዘለኻ? ተሓደሩ ዶ?" ክብል ተዛረቦ በሃል። ጥቕስታት ኩርናዕ ቁም ነገር ምስ ዋዛ። ኩሎም ተጻረርቲ ባህርያትን ብድሆታትን ንውድቀት ዘይኮኑስ፣ ንዕቤት ህይወተይ ዝሕግዙ ዓበይቲ ዕድላት እዮም ዝፈጥሩለይ። ኮቢ ብራያንት። ነቐፌታ ይፈቱ እየ፣ ምኽንያቱ ነቐፌታ ኣብ ዝተፈላለዩ እዋናት ሓያል ንክኸውን ስለ ዘኽእሉኒ። ሊብሮን ጄምስ። ሕልምታትና ክንገሩ ጥራይ ዘይኮኑስ፣ ከነርእዮም ክንክእል እውን ኣለና። ክርስቲያኖ ሮናልዶ። ሰባት ካብ ሙዚቃዊ ድርሰታተይ ገለ ነገር ክወስዱ እንተ ደኣ ክኢሎም፣ ንድሕሪት ምምላስን ኣብ ዘሰላስልዎ ንጥፈታት ዘይከኣል ከም ዘየለ ዘተባብዕን ምዃኑ ክፈልጡ ኣለዎም። ኤሚነም። ዕለታዊ ንጥፈታት ኣብ ምስልሳል ብዘጓንፉ ደረትቲ ነገራት መርሖ ጉዕዞ ህይወተይ ኣይከተዓናቕፍን እየ። ባርባራ ስትሪሳንድ። ኣይከውንን እዩ ዝብል ኣተሓሳስባ ዘለዎም ሰባት ኩሉ ግዜ ክገብርዎ ካብ ዝኽእሉ ነገራት ምስ ተዓናቐፉ እዮም። ጄምስ ባልድዊን። ልዕሊ ዝኾነ ሰብ ንቕድሚት ክርኢ እንተ ደኣ ክኢለ፣ ኣብ መንኮብ ዓቢ ሰብ ደው ኢለ ኣለኹ ማለት እዩ። ኣይዛክ ኒውተን። ንታሕቲ ጥራይ ክትጥምት ግዜ ዝዓርበካ ተኾይኑ፣ ቀስተ ደመና ክትርኢ ኣይትኽእልን ኢኻ። ቻርለስ ቻፕሊን። ዕዉት ለኹመኛ ንምዃን እኹል ናይ ምዝካር ክእለት ዘድልዮ ሰብ የለን። ኣብርሃም ሊንከን። ርእስኻ ኣዝዩ ንኽገዝፍ እንተ ደኣ ምሉእ ፍቓድ ሂብካዮ፣ መስበርቲ ክሳድ ከስዕበልካ ምዃኑ ኣይትዘንግዕ። ኤልቪስ ፕረስሊ። ኣደነቕቲ ሓቅታት። ህጻናት ኣብ ደቂቕ ክልተ ግዜ ዓይኖም ሰምሰም ከብልዎ እንከለዉ፣ እኹላት ሰባት ድማ ኣብ ደቂቕ 10 ግዜ ኣዒንቶም ሰምሰም የብሉ። ሓደ ሰብ ኣብ ገጹ ፍሽኽታ ንኸርኢ ናይ 17 ጭዋዳ ምንቅስቓስ ከድልዮ እንከሎ፣ በንጻሩ ክጽወግ ምስ ዝጅምር ግና ናይ 43 ጭዋዳ ምንቅስቓስ የድሊ። ኣብ ነፍሲ ወከፍ ትርብዒት ኢንች ኣካላት ወዲ ሰብ 20 ሚልዮን ዋህዮታት ቆርበት ኣለዉ። ኣብ ዝኾነ ጉዕዞ ንቕድሚት ኣብ ትጓዓዘሉ ግዜ ሓገዝ 54 ጭዋዳታት ይሓትት። ኣብ ነፍሲ ወከፍ ዓመት ትርግታ ልቢ ሓደ ሰብ ብገምጋም 35 ሚልዮን ግዜ ትሃርም። እዚ ማለት ድማ 100,000 ግዜ ኣብ መዓልቲ፣ 70 ግዜ ድማ ኣብ ሓደ ደቂቕ ምዃኑ እዩ። ሓደ እኹል ሰብ ብገምጋም ኣብ መዓልቲ 100 ንጽል ጸጉሪ የርግፍ። ቅርኒብ ዓይኒ እንተነውሐ ን150 መዓልታት ጥራይ እዩ ክጸንሕ ዝኽእል። ክቡራት ተኸታተልቲ ቻነል ሲነማ ሰመረ፣ ካብዚ ኣስዒብና ገለ ግድላት ክትፈትሑ ዕድል ክንበኩም። ኣብ ነፍሲ ወከፍ ክልተ ኣግራብ ቁጽረን ዘይተፈለጠ ዕስለ ኣዕዋፍ ኣለዋ። እተን ኣብታ ቀዳሚት ዘለዋ ኣዕዋፍ ነተን ኣብ መንጽረን ተቐሚጠን ዝነበራ ኣዕዋፍ፣ "ሓንቲ ካባኽን ናባና ትምጻእ እሞ ዕጽፊ ክንከውን" በለአን። እተን ኣብታ ካልኣይቲ ዝነበራ ኣዕዋፍ ድማ፣ "ሓንቲ ካባኻትክን እምበር ናባና ትምጻእ እሞ ማዕረ ክንከውን" ኢለን መለሳለን። ስለዚ ቁጽሪ እዘን ኣዕዋፍ ኣብ ክልቲኡ ወገን ክንደይ ነይሩ? ክንደይ ክንደይ ቁጽሪ እዩ ሓደ ብምድማሩ ዕጽፊ እቲ ሓደ ቁጽሪ ዝኸውን፣ ወይ ድማ ሓደ ብምጉዳሉ ማዕረ እቲ ሓደ ቁጽሪ ዝኸውን? ካልኣይቲ ሕቶ፣ ሓንቲ ስድራ ቤት ኣርባዕተ ኣባላት ሒዛ ንመገሻ ተበጊሳ። እዛ ስድራ ቤት ሰብኣይን ሰበይትን ክልተ ደቆምን እዮም። እቶም ውሉዳት ነፍሲ ወከፎም 50 ኪሎ ግራም ክምዘኑ እንከለዉ፣ ሰብኣይን ሰበይትን ድማ ነፍሲ ወከፎም 100 ኪሎ ግራም ይምዘኑ። ኣብ ጉዕዞኦም ማይ ሰንጢቕካ ዝካየድ መንገዲ ስለ ዘጓነፎም፣ በዛ 100 ኪሎ ግራም ጥራይ ክትስከም እትኽእል ጃልባ ባሕሪ ክሳገሩ ሓግዝዎም። ሳልሰይቲ ሕቶ። ኣብ ሓንቲ ገረብ ሓሙሽተ ኣዕዋፍ የጽልላ ነበራ። ሓደ ሃዳናይ ድማ ብተመልከተለይ ተኲሱ ሓንቲ እንተቐተለለን ኣብታ ገረብ ክንደይ ኣዕዋፍ ይተርፋ? ራብዐይቲ ሕቶ። ካብ ኣቦይን ኣደይን እዩ ዝውለድ፣ ግናኸ ፍጹም ሓወይ ወይ እውን ሓፍተይ ኣይኮነን። እዚ ሰብ መን እዩ? ክቡራት ተኸታተልትና፣ መልስታትኩም ኣብ ኮመንት ጸሓፉልና ኢኹም። መልሲ ድማ ኣብ ዝመጽእ ትሕዝቶ ኩርናዕ ቁም ነገር ምስ ዋዛ ተኸታተሉና። ብሓፈሻ ድማ ትሕዝቶና ኣብዚ ፈጺምና ኣለና። ላይክን ኮመንትን ምግባር ኣይትሕምቑ ኢኹም። ብዝተረፈ ሰላም ወሰናይ። ተረፈ ሰላም ወሰናይ።